ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎም መዓልቲ ኣብ ኦፕን ማይክ ክፉት መድረኽ ሓደ ጋሻ ሒዘልኩም መፂአ ኣለኹ። ንሱ ኸዓ ኣያና ተስፋይ ተኽለ ወይ ከዓ ከምዚ ንሕና ኢልና ንፅውዖ ባዚት ካብ ከተማ ገፒንገን ጀርመን ምሳና ኣሎ። ተስፋይ ተኽለ ማለት ኣዳላውን ኣቕራብን መደብ ድምፂ ሬድዮ ኤርትራ ኣብ ሽቱትጋርትን ከባቢኣን እዩ። ኣታ ክብል እየ ሕጂ ክደፍር እየ፣ እታ ኣያ ትፅንሓልና ምሽ? ዋ፣ ኣያኻ እንድሕር ኮይነ ደኣ፣ ኣያ ቱም፣ ኣያ ኣቱም ኣይበሃልን እዩ። ስማዕ፣ እወ። ነቦኻ ኣቦ ቱም ክትብል ትኽእል ኢኻ። ዶክተር ድሕር ኮይኑ ዶክተር፣ እወ። ኣቱም ዶክተር፣ ኣንቱም መምህር ይበሃል፣ ኣበይ ቀሺ ይበሃል። እቲ ባህሊ ኣላ። ንዕባይካ ኣያኻ ግን ኣያታ ኢኻ ትብሎ። ኣያቱም ኣይበሃልን እዩ፣ ከም ልምዲ ናህና ማለት እዩ። ኦኬ። ደሓር ከም ቀደምካ፣ ኣዘራርባ ናይ ቀደምካ። ከምኡ ኮነለይ ኢለ እኮ እየ፣ ከምቲ ናይ ቀደመይሲ፣ ከምዚ ጓና ከይንጠዓዓም ኢለ ብኻልእ ኣይኮንኩን። ኖ፣ ሓንቲ ነገር ታመስለካ። ሕጂ ምስ ዋዛ ምስ ቁም ነገር ምሽ ኣሎ ከም ዝበልካዮ፣ ኣብዚ ናይ ሜድያ ዝዕዘቦ ነገራት ኣሎ፣ ኖ? እንታይ እዩ ዝጽግሞም ኣብዚ ናይ ሜድያ? ኣቱም ዶ ክብለካ፣ ኣቱም፣ እንታይ ክብለኩም ክትብል ከማን ኣይኮነን። ምኽንያቱ፣ ኣዘራርባታት ኣሎ። ኣብ ጀርመን ሲ፣ እዚ ኣቱም እዮም ዝብሉ ንዝኾነ ሰብ ክሳብ ከም ኣዘራርባታት። እቲ ናህና ንዘይትፈልጦ ዶ? ኣባና እወ። ዋላ ንትፈልጦ ንዓቢ ሰብ እንድሕር ኮይኑ ሲ፣ እወ። ከም ስታይ ተካይዶ ኢኻ። ግን ሕጂ ዝኾነ ግን ነናቱ ባህሊ ኣለዎ። ሕጂ ናህና ናይ ኤርትራውያን ከኣ ዘረባ ድሓን ከይገፍሕ፣ እወ። ዓቢ ኣቦኻ ዝኣክል እንድሕር ኮይኑ፣ ኣቦይ ኣቱም እንተበልካዮ ክብሪ እምበር ዋላ ሓደ ኣይኮነን። ኦኬ። ሕጂ ጓኖት ከይንመስል ኣይኮነን። ነቲ ክብሪ፣ ምኽንያቱ ሜድያ፣ ስነ ጽሑፍ፣ ናይ ባህልን እቲ ሕብረተሰባዊ ክብርታትን ሕብረተሰባዊ ኣገባባትን ዝምህር እዩ ንእግሩ መገዱ። ኦኬ። ሕጂ እሞ እዚ ሕጂ እንታይ ኢለ ክጽዋዓካ? ኖ፣ ንዓይ ደኣ ከም ናተይ ናትካ ደኣ ሓድሽ እንድዩ። መኣስ ኣነ ደኣ እሞ እንታይ ክስታት ኮይነ? ጥራሕ ስለ ዘምጻእካዮ ንእግሪ መገደይ፣ እወ። ሰማዕቲ እውን ክሎም ዶ ዝግብኣና፣ ንዓበይቲ ቦታት እንድሕር ኮይኖም፣ ኣቦይ ኣቱም እንተበልካዮም ሓደ። ኦኬ። ዶክተር ከኣ ዶክተር ኣቱም ኢኻ ትብሎም፣ ንክስታት ኣሎ፣ ከም ዓበይቲ፣ ኣበይ ቀሺ፣ ኣበይ ቀሺ፣ ሕጂ ኣታ ቀሺ ትብሎ፣ ኣበይ ቀሺ ትብል ኢኻ። ይዕበ ይንኣስ ኣበይ ቀሺ ትብሎ፣ ግን፣ ንእሽተይ እንድሕር ኮይኑ፣ ኣበይ ቀሺ ስኻስ፣ ክብል ይኽእል እዩ። ኣነ ሕጂ ካባይ ዝነኣሰ እንድሕር ኮይኑ ቀሺ፣ እወ። ዋላ ወደይ ዝኣክል ቀሺ ክኸውን ይኽእል እዩ። እወ። ግን ኣበይ ቀሺ እየ ክብሎ እምበር ኣታ ቀሺ ኣይብሎን እየ። እዚ ኣዘራርባታት ከም ዘለና ምስቲ ባህሊ ናይ ኣካይዳ ማለት እዩ። ኦኬ። ደሓን ኣብ ሕጂ ዘረባ ከይነውሕ፣ ምስቲ መደባትካ ግዜ ከይስርቐካ እምበር፣ እዚ ንርእሱ እውን ኣገዳስነት ከም መደብ እውን ሰብ ክመሃረሉ፣ ብፍላይ እቶም ናይ ባህሊ ኣገባባት ዝምህሩ ንእግሪ መገደይ ከም ዓዲምካ እንተትብል ከመይ ጽቡቕ ነይሩ። እወ። ባህላዊ ኣገባባት ዘለና ኣብ ሕብረተሰብ ኣቱም ኣትን ንመን ኣበይ ከመይ ትጥቀመሉ ዝብል፣ ምዕዳም ጽቡቕ ነይሩ። ዝያዳ፣ ብሰፊሕ ሬድዮ ኤረና ኣብ ኩሉ ዝከታተሎ እዩ። ኣነ እውን ሓደ ሓደ እፍትን እየ፣ ግን ጸቢብ ስለ ዝኾነ ናይ ሪጂናል ስለ ዝኾነ ናይ ሬድዮ እዚታት ግን እግሪ መገዲ ግን እዚ ክብለካ ይደሊ ማለት እዩ። ግርም፣ ግርም ክንፍትን ኢና ባዚቶ። ሕራይ በል ካብ ኣፍቀድካለይ ከም ቀደመይ፣ ኣታ፣ ኣታ እናበልኩ ከዕልል እየ ማለት እዩ። ኣነ ንስኻ ጓኖት ስለ ዘይኮንና ጽቡቅ ጌርና ስለ ንፋለጥ፣ ምኽንያት መደወልየይ ሎማዓንቲ ኸኣ ትማሊ እኳ ብቴሌፎን ተራኺብና ነይርና። ኣይህልወካ ዶ ኸውን ግዜ ኢለካ፣ ሕራይ ኢልካኒ። እቲ ቀንዲ ነዕለሉ ምኽንያት ከኣ ተጸሚድካ ዲኻ ኣይተጸመድካን ኣይነገርካንን። እዚኣ ቁሩብ ከነብላ ኢና። ኩነታት፣ ኦኬ። ናይዚ ሰዓት እዚ ከመይ ትሪኦ ኣለኻ? እንታይ ኣለካ ርእይቶታት ኣብዚ ናይ ማሲ ንባዕልኻ እውን መደብ ኣዳሊኻ፣ ቀዳም ቀዳም ስለ ተቕርብ ኣብቲ መደባት ይሰምዖ እንድየ። ሕጂ ኸኣ ኣብዚ መደብ መጺኻ ኸኣ እቲ ዘለካ ርእይቶ ንኸተካፍለና ኢለ እየ፣ ደዊለልካ ተስፋ። ኦኬ፣ ጽቡቕ። ሕጂ እንታይ እቲ ተጸሚድካ ዲኻ ዝበልካዮ፣ ነዚ እዋናዊ ዘሎ ኩነታት እዛ ጽምዶ ትብል እያ። እዋናዊ እወ። ኣዛራቢ ዘሎ። ሓቀይ? እወ፣ እወ። ሓቀይ ድየ? እወ፣ እወ። እወ። ሕጂ ኣነ ብዛዕባ እቲ ናይ ጽምዶ እንድሕር ኮይኑ፣ ጽምዶ ንሰላም፣ ጽምዶ ጸረ ኲናት፣ ብፍላይ ምስ ናይ ጎረባብትና እወ። ቅድሚ 4 ዓመት ኲናት ምድላው ኣብ ዝነበረሉ፣ ኣብ ዝኸደሉ ጽምዶ እሱ እዩ ነይሩ። እወ ንሰላም እምቢ ንኹናት ዝነበረ። ኣይኮነን እዚ እቲ ዘረባ ክሕወስ እምበር፣ እዚ ጉጅለ ህግደፍ፣ መራሒ ጉጅለ ህግደፍ ኢሳያስ ኣፈወርቂ ምስ ናይ ኢትዮጵያ ስምምዕ ኣብ ተደምረናል ምስ ጀመረ፣ እወ። ካብ ሽዑ ኢና ተቃዊምናዮ። ተደምረናል ዘይኮነ፣ እወ። ሰላም ጽቡቕ፣ ንተንኮል ግን ኣይኖ። ምኽንያቱ ሰላም ምስ ኢትዮጵያን ኤርትራን ኮይኑ ተባሂሉ፣ ምስኡ ግን ጌም ኦቨር ምስ በለ ግን ስቶፕ ኢና ኢልና። ኣነ ሓደ ካብኡ ስቶፕ ዝበልኩ ማለት እዩ። እወ ሰላም ጽቡቕ። እንታይ ኣሎ ምሳሌ መስለካ? ላምሲ ፍርቂ ጎድና ኣይትሰብሕን እያ ዝበሃል ምሳሌ ኣሎ። ኦኬ። ሰላም እንድሕር ኮይኑ እቲ ዝያዳ ኲናት ዝነበረሉ ምስ መን ድዩ ነይሩ? ምስ ኢትዮጵያ ይኹን እምበር ብዝያዳ ናይ ዶብ ምስ ናይ ትግራይ እዩ ነይሩ። እዚ ናይ ዶብ ዘምፅኦ ጠንቂ ዶብ ተባሂሉ እዩ። ጀማሪ ኲናት መን እዩ? ኢሳያስ ምዃኑ፣ ዕዳ ንኤርትራ፣ እቲ ኩሉ ዝተገብረ ማለት እዩ። ንሱ ሓሊፉ እቲ ዝነበረ ክኸውን ዝነበሮ። ግን ሕጂ እዚ ክብል ከሎ ሰላም እንድሕር ኮይኑ ምሉእ ሰላም ክኸውን ዘለዎ እዩ። እወ፣ እንታይ እቲ ምሉእ ሰላም ሕጂ፣ ካብ ብዙሓት እንዲና ንሰምዖ። እወ። እዚ ጽምዶ፣ እዚ ጎስጓስ ንሰላምሲ ብህግደፍ ወይ እንታይ ኢኻ ትብሎ እስኻ፣ ስርዓት ህግደፍ? ኣጽናቲ ንዓይ ኣጽናቲ ጉጅለ እዚኣ ንሰብ ትኾርኮ ናይ እዚ ኣጽናቲ ጉጅለ፣ ስቲል ኣጽናቲ ጉጅለ እዩ እኮ። እዚ መራሒ ኣጽናቲ ጉጅለ ኣቶ ኢሳያስ ኣፈወርቂ፣ ኣቶ ኢሳያስ ኣፈወርቂ ኣጽናቲ ዲክታተር ኣይኮነን፣ ኣጽናቲ ጉጅለ እዩ። ምኽንያቱ የጽንት ስለ ዘሎ እዩ። እኮ፣ እኮ። ኦኬ። ኦኬ። ያ። ሕጂስ ብኡ ስለ ዝመጸ እቲ ኣዋጅ ናይ ሰላም ዲኻ ዘይትቕበሎ ዘለኻ? እስከ ኖ፣ ኖ፣ ኣይኮንኩን። ፐርከ ኩላ፣ ኦኬ። ኩላ እንታይ ትመስለካ? ሰላም ጽቡቕ እዩ፣ ሰላም ንቕበል ኢና፣ ግን እያ ትመጽእ ሽዑ። ተረዲእካ? እወ፣ እወ። ሕጂ እታ ናትካ ዘይማሲ እስኻ ኸኣ ትብል ኣለኻ፣ ቀደምሲ ሰላም ንደሊ ነርና እንዲና ኢልካ። ሕጂ ግን ነቲ ሰላም ትቕበሎ ዲኻ ኣይትቕበሎን? እዚኣ ክፈልጥ ደልየ። እወ፣ ሕጂ ሓደ ተደመሮ ሓደ ይኹን ክልተ፣ ክልተ ተደመሮ ክልተ ኣርባዕተ ኣይኮነን። እዚ ሰላም ዝበሃል ዘሎ ቀዳማይ ነገር ሰላም ኣይኮነን። ሰላም ብመን ኣምፂእዎ? ኣወል ስዒድ ዝምድሮ ዘሎ ካብ ኤርትራ ኮይኑ ከም ኣክቲቪስት ተባሂሉ ይፅዋዕ ዘሎ። ኣብ ኤርትራ ኣክቲቪስት ተባሂሎም ዝኸዱ ሰባት የለዉ። ነፃ ዝኾነ ኣክቲቪስት የለን። ቀዳማይ ነገር ከምቲ ኩልና ንፈልጦ። እዚ ገጠምቲ ኣወል ስዒድ ንፈልጦ ኢና። እንታይ ገበናት ፈፂሙ፣ እንታይ በደላት ፈፂሙ፣ ኣብ ሓዊ ዝኣጉድ ዘሎ ስቲል ከማን ሕጂ ሓዊ ከዓ እዚ ናይ ቆልዓ ናይ ኣራት ኪሎ እንዳበለ ከመይ ገይሩ እዩ ሰላም ክገብር እሞ? ሰላም ክበሃል ከሎ እኮ እንታይ መስለካ? ሰላም ክበሃል ከሎ እኮ ሰላም ምስ መን? ምስ ኩሉ፣ ምስ ብምሉኡ፣ ዋላ ምስ ትግራይ እውን እንድሕር ኮይኑ፣ ዋላ ምስ ትግራይ ንዝግበር ዘሎ እንድሕር ኮይኑ እውን ሰላም ባዕሉ እቲ ኣጽናቲ ጉጅለ ኢሳያስ ኣፈወርቂ ኣብ መበል 34 ናይ ናጽነት ኤርትራ ተዛረቦ ዘረባ እኮ፣ ተዛረቦ ዘረባ እንታይ እዩ? እቲ ሪፎርም ተባሂሉ ዝመፀ ናይ ንኣብይ ማለት እዩ። ተቐቢልናዮ፣ ነቲ ኣብኡ ዝገበርናዮ ኩሉ ነገር ከዓኒ ንጠዓሰሉን ንናስሓሉን የለን ኢሉ። እንታይ ማለት እዩ እዚ? ኣብ ልዕሊ ህዝቢ ትግራይ ዝወረደ ግፍዕን በደልን ጭካነን ነዚ ኩሉ ኣይንጠዓሰሉን እንድሕር ዝብል ኮይኑ ከመይ ጌርካ ኢኻ ሰላም ክትገብር? እዚ ከመይ ሰላም ዝሓስብ? ብውሕዱ ሆልድ ኦን፣ ጽንሓኒ። እወ፣ ኖ፣ ኖ። ኣብዚኣ ምእንቲ ክትቅጽል ኢለካ እንዴ፣ እቶም ትግራዎት እናተቐበልዎስ ንዓኻ እንታይ የሕምካ እያ ዘይተረዳእትኒ። ንኣብነት ንሶም ተኾይኖም ተበዲሎም ሲ ንሳቶም እውን ንድግፎ ኢና፣ ሰላም ኢና ንደሊ፣ ሕውነት ኢና ንደሊ ኢሎም፣ ነቲ መራሕ ጉጅለ ህግደፍ ትብሎ ዘለኻ ከማን ንዕኡ በቸ ዝንእዱን ዘኽብሩን እዮም ዝስምዑ ዘለዉ ትግራዎት። እወ፣ ሕጂ እታ መለካ፣ ሕጂ እንታይ እዩ፣ ብመሰረቱ ቀዳማይ ነገር ወግዓዊ እቲ ስልጣን ሒዙ ዘሎ ናይ ህወሓት ብመንግስቲ ዝበሃል ህወሓት ናልካ እንዲ ዝረብ ዘሎ ወግዓዊ ስልጣን ሒዙ ዘሎ ወግዓዊ ዝኾነ ናይ ጽምዶ ናይ ሰላም ማለት ከዓ እዚ ጽምዶ ቀዳማይ ነገር ሰላም ኣይኮነ። ጽምዶ ብሓባር ኮንካ ናይ ምስራሕ ዝብል እዩ። ንመን እዩ ጽምዶ? ልክዕ ከምታ ስምምዕ ምስ ኣብይ ኮይኑ ንህዝቢ ትግራይ ጌም ኦቨር ወያነ ዝበላ፣ ሕጂ እውን ኩናት ኣብ ኣዲስ ኣበባ ዘሎ ንኩናት ይዳሎ ኣሎ። ዓዲ ሃሎ ዘሎ ከዓ ንኩናት ይዳለዉ ኣለዉ። እቲ ናይ ዓዲ ሃሎ ዘሎ ምኽንያቱ ተጠላሊሞም ኣለዉ ኩናት ንኽገብሩ ማለት እዩ። ሕጂ እዚ ናይ ጽምዶ ሰላም ዘይኮነ፣ እቲ ጽምዶ ሰላም ኢሉ ዘካይዶ ዘሎ እኮ ኦፊሻሊ ወግዓዊ ከማን ክኸውን ኣለዎ እኮ። ወግዓዊ ክኸውን ኣለዎ። ዝኸይድ ዘሎ ዘራርባ ጽምዶ ሓደ። ካልእ ብወገን ኤርትራውያን ከማን፣ ብወገን ኤርትራውያን ከም ኤርትራውያን ናይ ብሓቂ ጽምዶ ንሰላም እንድሕር ኮይኑ፣ ናይ ብሓቂ ጽምዶ ንሰላም እንድሕር ኮይኑ ኣብ ውሽጥን ኣብ ደገን ክሳተፍሉ ኤርትራውያን ንምሳሌ ንበሎም ኣክቲቪስት፣ ሕራይ ከም ኣክቲቪስት ንቀበሎ። መን ይሃትሎ ኣወል ስዒድ ከም ኣክቲቪስት ንቀበሎ። ኣብዚ ፌስቡካት ከማን ርእዮ ናይዞም ተዋሳእቲ ዘለዉ ኣብ ኤርትራ እውን ንሕና ከም መንእሰያት ነዚ ንቕበሎ ኢና ይብሉ። ፅቡቕ ፅቡቕ። ሰላም መን ልዕሊኦም እሶም ንኩናት እናበሉ ከለዉ ኮይነ ሰላም ንብል ኣለና ኢና ምስ ህዝቢ ትግራይ። ደም ንወሃሃብ እምበር ደም ኣይንፋሰስን ኢልና እኮ ሰላማዊ ሰልፊ ዝገበርና ኢና። ኣነ ሓደ ካብኡ ባዕለይ ኦርጋናይዝ ካብቶም ንጡፋት ኮይነ ዝቃለሰሉ ዝነበርኩን ዘለኹን ስጋ ሕጂ እውን። ሕጂ ነዚ ግን ኣክቲቪስት እንድሕር ክግበር ኮይኑ ኦኬ ካብ ናይ ደንበ ተቃውሞ ደለይቲ ፍትሒ ተቃለስቲ ንፍትሒ ዘሎ ኣክቲቪስት ይፀንብሩሉ ናይ ብሓቂ ሰላም ክኸውን እንድሕር ኮይኑ። ካብኡ ዝተረፈ ጉጅለ ኢሳያስ ኣፈወርቂ ዝመርሖ እሱ ዘዋፍሮ ጥራሕ ኢሉ ንሰላም ዝገብር ድሕር ኮይኑ ናይ ብሓቂ ንሰላም ኣይኮነን። እንታይ ደኣ ኩናት ኣብ ኣዲስ ኣበባ ኣሎ። ባዕሉ ኢሳያስ ኣፈወርቂ ተደለኻ ዓሰብ ተደለኻ ባፅዕ ኢሉ ዘስምዖ ብስእሊ ብተደምረናል ተቐቢሉ ስእሊ ናይ ባሕሪ ገፀ በረኸት ሂብዎ። ኣብ ስዑዲ ኮይኖም እንታይ እዮም ፈሪሞ ኣይንፈልጥ ኢና። ግን ዝህቦ ዝነበረ ነፀብራቓት ናይ ባሕሪ ብሓባር ሓይሊ ባሕሪ ናይ ምግባርን ናይ ፀጥታዊ ዝብልን ዘካይዶ ዝነበረ ውዑላት እዚ ኩሉ ኮይኑ ውዕል ፕሪቶርያ ስለ ዘፍረሰትሎም ኢሳያስ ኣብዚኣ ተባኢሶም ምስ ኣብይ ማለት እዩ። ተኾሊፍና ኢሉ። ምክንያቱ ኩናት ጠጠው ምባሉ ተኾሊፍና ኢሉ ማለት እዩ። ድሕሪኡ ከዓ ተጠሊምና፣ ምክንያቱ ምስ ናይ ህወሓት ንህወሓት ከም ህወሓት እዮም ተቐቢልዎም ማለት እዩ። እዚኣ ምስ ኮነት ምስ ኢሳያስን ኣብይን ተባቲኾም። ምክንያቱ ኢሳያስ ንኩናት እምበር ንሰላም ዕድል የብሉን። ሰላም ንኢሳያስ ሕማም ርእሱ እዩ። ሰላም ንኢሳያስ ፀላኢ እዩ። ከምኡ ስለ ዝኾነ ኢኻ ሕጂ ከዓ እዚ ዘካይዶ ዘሎ ጎስጓሳት እቲ ዝካይድ ዘሎ ኩናት ኣብይ ኣሕመድ ንርእሱ ኩናት እዩ ዘሎ። ምክንያቱ ልኡላውነት ኤርትራ ናይ ምድፋር ፈቲኹም ፀሊእኹም ኣፍ ደገ ባሕሪ በዓል ዓሰብ እንድሕሪ ዘይሂብኩምና ብሓይሊ እውን ክንመልሶ ኢና እዩ ዝብል ዘሎ። እዚኣ ኩልና ንበላ። ሕጂ ነዚ ዝብለካ ዘለኹ ኣብቲ ናይ ፅምዶ ከምፃልካ ደልየ እዚ ናይ ሰላም ዝበሃል ዘሎ ናይ ብሓቂ ሰላም ክኸውን ኣነ እኮ ሰላም ካብ ደሊ ፅቡቅ እዩ። ሓደ ነገሩ ፅቡቅ ኣሎ ምስለካ ናይ ብሓቂ እንድሕር ደኣ ከምኡ ቀፂሉ ኩናት ኣብይ እውን ደፊሩ ኩናት ንኸይገብር ምክንያቱ ተጋሩ መጀመርያ ምስ ኤርትራ ንክዋጋእ እውን ሓቲትዎም እምቢ ኢሎም እዮም ተጋሩ። ኩናት ኣብ ትግራይ ንሕና ኩናት ጠጠው በል ክንብል ከለና ኣብ ፕሪቶርያ ዝተገብረ ውዕል ኩናት ህዝቢ ትግራይ ምስ ዝኾነ ይኹን ኩናት ምስ ኢትዮጵያ ዝበሃል ምስ ኣምሓሩ እውን ኢሎም እምቢ ኢሎም እዮም እዚኣቶም ኩናት ዝደልዩ ይኮኑን። ኦኬ እዚኣ ነዚኣ ክገብሩ እሞ ንኢሳያስ ከዓ ከማን ተሓኒቑ እሞ ኣብይ እውን ትግራይ ሰጊርካ ንኤርትራ ኣይትኸይድን ኢኻ ኢሎም ደው ምባሎም እዚኣ እውን ሓደ ፅቡቅ ኣንፈት ንሰላም እዩ። እዚ ሓደ ኣንፈት እዩ። ነዚ መገዲ እዚ ግን ዕዉት ክኸውን ናይ ብሓቂ ከዓ ረብሓ ኣብ ህዝቢ ኤርትራን ንህዝቢ ትግራይን ንህዝቢ ኢትዮጵያ ከዓ ብጠቕላላ ብሓፈሻ ምክንያቱ ሰላም ምስ ሙሉእ ኢትዮጵያን ሰላም እንተዘይኮይኑ ምስ ትግራይ ጥራሕ ሰላም ጌርካ እውን ሰላም ዝኸይድ የለን። ሕጂ እዚ ዝብለካ ዘለኹ እዚ ስለ ዝኾነ እቲ ሓንቲ ጫፋ ብሓደ ክፋሉ ነቲ ናይ ሰላም ኢልካ ምዝራብ እውን ሕማቕ ኣይኮነን፣ ግን ሚኒማም እየ ዝህቦ ኣነ ብንእሽተይ እታ ዝበልኩኻ ናይ ብሓቂ ሰላም ክኸውን ድሕር ኮይኑ ኤርትራዊ ከዓ ምስ ኤርትራዊ ሰላም ክገብር ክኽእል ኣለዎ። ሲቪክ ብኣክቲቪስት እንዲ ዝብል ዘሎ ኣብ እቶም በዓል ኣወል ስዒድ ኣክቲቪስት ንበሎም ግርም ኣክቲቪስት ናይ ደለይቲ ፍትሒ እንተፀንቢሩ ንሰላም እዩ ንሰላም እዩ። ምክንያቱ ኤርትራዊ ንኤርትራዊ ከይተረፈ እዚኦቶም ናይ ወያነ እዮም ተባሂልና ንኤርትራዊ ንሰላም ስለ ዝበልና ስማ ኣብቲ ንሕና ንብሎ ዘለና እኮ እዮም ኣትዮም ዘለዉ። ናብኡ ምብፅሖም ፅቡቅ ከማን እየ ዝብል ዘለኹ። ንሕና ዝብሎ ዝነበርና ኣወል ስዒድ ትማሊ ዝዛረብ ሰምዖ ነይረ ኣሕዋት ኢና ትግራይ ከማሲ ናይ ሃፀይ ዮሃንስ ዋላ ራእሲ መንገሻ ዝኸለልዎ ናይ ትግራይ መሊስናሎም ኣል ተጋሩ ብስርኦም ዝመልስሉ እምበር ኣወል ስዒድ ዝመልሰሎም ኣይኮነን። ግን እንታይ እዩ ህዝቢ ትግራይ ሰላም እዩ ዝደሊ ምባሎም ግርም ፅቡቅ እንቋዕ ከማና ወያነ ኮኑ እቲ ዓጋሚ ከማን ንብልና እንቋዕ ከማና ዓገሙ ከምቲ ንዓና ምናኣስ ዝብልዎ እንድዩ ወያነ ዝብሉና ነይሮም እንቋዕ ወየንቲ ኮኑ እንቋዕ ተገረሩ ኣብዚ ትበፅሖም። ሕጂ እንታይ እዩ ንሰላም ንምባል ምክንያቱ ሰላም ስለ ዝበልካ ሳጓ ዘውፅእ ትግራውነት እኮ ይሕቢ የኩርዕ እምበር ኣየሕፍርኒ። ብዝኾነ ኮይኑ እቲ ናይ ሰላም ዝበሃል ዘሎ ንኸምኡ ምባሉ እዚ ብዝተሓተ ነጥቢ ናይ ብሓቂ ሰላም ክኸውን እንድሕር ኮይኑ ሰላም ክኸውን እንድሕር ኮይኑ እዛ ዝበልኩ እዩ። ንምሳሌ ከምፃልካ እየ ኣብ ግዜ ኩናት ዝነበረሉ ወፍሪ ሰላም ብተጋሩን ኤርትራውያንን ዝተጀመረ ነይሩ። ኣብ ኣሜሪካ ጀሚሩ። ኣብዚ በዓል ስኻ ዶክተር መን ኢኻ ትብሎ ኣምፂኻዮ። ክንደይ ሳጓ ወፂኡ ንዓና፣ ክንደይ ሳጓ ወፂእና። ዓዲ በፂሕካ ተመሊስካ ኢኻ፣ ናይ ህግደፍ ልኡኽ ኢኻ። ትውልድኻ እውን ከምዚ ስለ ዝኾነ ምስኡ ፀገማት ነይሩ። ኤርትራውያን ተጋሩ ዝኾኑ ተጋሩ ኢና፣ እንታይ እንታይ ነቲ ዝብክሎ እሱ ገዲፍና ግን ናይ ብሓቂ እሱ እዩ ህዝቢ ብህዝቢ ዝነበረሉ። ኣብ ፍራንክፈርት ነይሩ፣ ኣነ ኣብኡ ውዒለ እየ። እቲ ብኡ ዝነበረ ናይ ምዝታይ ዝበዝሑ ኤርትራውያን እዮም ነይሮም፣ ተጋሩ ከማን ኣይነበሩን። ምክንያቱ ተጋሩ ዘይተዋሕጠሎም ነይሩ ይሽዑ። ደምና ዘይነቐፀ ከሎስ ከመይ ጌርና ኢና ክንስዕስዕ ምስ ኤርትራውያን? ሕሰብ፣ እሳቶም በቲ ሓደ ሓቃቶም እዮም፣ በቲ ሓደ ከዓ ምስኣቶም ንነብዕ ዘለና፣ ምስኦም ንጎይ ዘለና። ንሕና እውን ኣካልና እኮ ኤርትራውያን ንኹን እምበር ኣብ ትግራይ ብዘይ ድሌትና 40 50 ሽሕ ዝኸውን መንእሰይ ተመልዒሱ እዩ ኩናት። 40 ሽሕ ዝኸውን ኣብ መዓስከራት ዝነበረ ኤርትራዊ ከማን እኮ በዚ ኣፅናቲ ጉጅለ ተቐጥቂጡ እዩ፣ ፋሕ ብትን ኣትይዎ እዩ። ሕጂ ነዚ ኮይኑ ግን ንሕና ነቲ ሰላም ክኸውን ኢልና ጀሚርናዮ ዝነበርና ዝካየድ ዝነበረ፣ ኣነ ኣብቲ ጉባኤ ተሳቲፈ እምበር ኣካል ናቱ ከም ኣባል ኮይነ ዘካየድኩ ንጥፈታት ገለ የለን። ተሳቲፈሉ ግን ቅኑዕ ሕቶ ከዓ ዘልዕለሉ ከማን፣ ምክንያቱ ፅፉፍ ክኸውን መደናገሪ ከይከውን ዝብል ሕቶታት ዘልዓልኩሉ እውን ነይሩ እዩ። ኣብኡ ዘልዓልኩሉ ሕቶታት ምክንያቱ ኤርትራውያን ሲ ንሕና ተጋሩ ኢና እንዳበሉ ሲ ሰላም ምስ ኤርትራ ተጋሩ፣ ትግራዋይ ድሕሮምካ ትግራዋይ ኢኻ፣ ትግራዋይ ምስ ትግራዋይ፣ ትግራውነት ኤርትራዊ ኮይኑ ትግራዋይ ክኸውን ድሕር ደልዩ ዜግነት ትግራውነት ክወስድ ይኽእል እዩ። ንህዝቢ ኤርትራ ወኪሉ ግን ክዛረብ ኣይክእል እዩ ትግራዋይ። እዚ ከዓ ዝበልክዎም ማለት እዩ። ተረዲእካኒ? ኣብቲ እዋንቲ ዝኾነ ኮይኑ ግን እቲ ተበግሶቲ፣ ነቲ ተበግሶቲ ክንደይ ሽማ ኣስማት ወፂኡሉ እዩ ከማን ንዑ። ሕጂ ንዑ ከም ሲቪላዊ ክሳት ጌርካ ምግባር እንድሕር ኮይኑ እዚ እውን ከምኡ ክኸውን ኣለዎ እየ ክብል ደልየ ማለት እዩ። ነዚ ናይ ሰብ ክስዕቦ፣ ኣነ ግን እዚ ጉልባብ ኢሳያስ ኣፈወርቂ ጉጅልኡን ንህይወቶም ንክድሕኑ እምበር ንህዝቢ ኤርትራን ንህዝቢ ትግራይን ሰላም ናይ ብሓቂ ንሰላም ኮይሎም እኮ እዮም ዝብል እምነት ከማን የብለይን። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ተስፋይ ተኽለ ወይ ከዓ ባዚት፣ ኣዳላዊ መደብ ራድዮ ኤርትርያ ሽቱትጋርትን ከባቢኣን እዩ ኣብዚ ተረኺቡ ዘሎ። ጽን ኢለ እየ ክሰምዓካ ጸኒሐ ተስፋይ። እቲ መልሲ ከዓ ጽፉፍ እዩ፣ ካልእ ዝውሰኸ የብሉን። ኣይትጽመድ ኣይትድመር ኢኻ ከምዛ ዝሰምዓካ ዘለኹ። በርከ ቁሱን ኣይኮንካን በቲ ብሓጺሩ በቲ ዝካየድ ዘሎ ኣገባብ ማለት እዩ። ሶ ኣብዚ ሰዓት እዚ እንድሕር ርኢኻዮ ደለይቲ ፍትሒ ኣብ ውሽጢ ኢትዮጵያ ኮይኖም ክቃለሱ መዲቦም ከም ዘለዉ፣ ንኣብነት ትማል ሰንበት 8 ሰነ ዝወፀ መብርሂ ነይሩ፣ ግንባር ህዝባዊ ማዕበል ብርጌድ ንሓመዱ ዝብል፣ ነቲ ዘይትፈትዎ ንስኻ መራሕ ጠላም ጉጅለ ህግደፍ ትብሎሲ መዓልቱ ከም ዝተቆፀራ እዮም ዝዛረቡ ዘለዉ። ሕጂ ኣብዚ ዘለካ ርእይቶ እውን ክፈልጥ ደልየ፣ ምክንያቱ ንስኻ ዓብዪ ሲምፓቲዛንት ናይ ብርጌድ ንሓመዱ ኢኻ። ኣብዚ ዝካየድ ኣኼባ ገለ እውን ትሳተፍ ኢኻ። ኣብዚ እቲ እውን ሰምዖ ዝነበርና ቃላት ቃላትካ ድዩ ተስፋይ? እንታይ መስለካ፣ ሓንቲ እታ ቅድሚ ናብዚኣ ምስጋርና እታ ናይ ኣይትፅመድ ኣይትበልካዮ፣ እቲ ዝሃብኮ ሓፂር መደምደሚ ንፁር ክኸውን ቅንዕና ዘለዎ ኣካይዳታት ስለ ዘይኮነ እምበር ፀረ ሰላምን ናይ ምርኻብን ኣይኮነን። እዚኣ ፖይንት እዚኣ ሰብ ክርዳእ ክኽእል ኣለዎ። ሰብ ክርዳእ ከሎ እዚኣ ክብለካ እዚኣ ኣብቲ ዝበልካዮ እዚ ብዕለት 8 ዝወፀ ኣብ ኣዲስ ኣበባ ዘውፅኦ ኣዋጅ፣ ኣዋጅ ኢሎም ዘውፅዎ ናይ ብርጌድ ንሓመዱ ኢሎም እዮም። ብርጌድ ንሓመዱ ንመን እዮም ወኪሎም ኣነ ዝፈልጦ የብለይን። ሲምፓቲዛንት ጥራሕ ዘይኮንኩ ኣካል ናቱ ኮይነ ኢኻ ኩሉ ነገር ዝገብር ዘለኹ ማለት እዩ። ምስኡ ዝዋሳእ፣ ምስኡ ዝኸይድ፣ ኣብቲ ንጥፈታቱ ይከታተሎ፣ ዝመርሖ ኣነ ከም መሪሕነት ከም ክስታት ኣይኮንኩን፣ ግን ዝከታተሎን ኣካል ናቱ ከማን ኮይነ ዝኸይድ እየ ማለት እዩ። ሕጂ ነዚ ኣካል ኮይነ ከይድ ከለኹ እዚ ኣብ ኣዲስ ኣበባ ኮይኖም ኣካይዶሞ ዘለዉ ኣዋጃት ዋላ ዝረኸብኩ ሓበሬታታት ኣጋጣሚ ከማን ሓደ ዝፈልጦ ንኢትዮጵያ ዝኸደ ከማን ተዘራሪብናስ ከመይ መገሻ ከመይ ረኸብካ ገለመለ ድሓር ከሎ እዚ ሕቶታት ከምዚ ገጢሙ ምስ በልኮ ማለት እዩ። ዋ ኣነ ዝርድኣኒ ዘሎ እዞም ኣብዚ ዘሎ ናይ ብርጌድ ንሓመዱ ንርእሳቶም ከማን ኣፍልጦታት ከማን እቲ መሪሕነታት እቶም ኣብኡ ዝነበሩ ዝእውጁ እቶም ኣብኡ ዝነበሩ ካብ ደገ ዝኸዱ እምበር እቶም ኣብኡ ዝነበሩ ተኮይኖም ከማን ኣብ መሪሕነት ናይቲ ብርጌድ ንሓመዱ ኣብ ኢትዮጵያ ዘለዉ፣ ኣብ ኣዲስ ኣበባ ዘለዉ እውን ኣይኮኑን፣ መራሕቲ እውን ኣይኮኑን። እቶም ክልተ ኣብኡ ዝነበሩ ሰባት፣ እቶም ክልተ ኣብኡ ዝነበሩ ኣብቲ ጉባኤ፣ ኣብቲ ኣኼባ ተኻይዱ ዝነበረ ቅድሚ ሕጂ ኣብኡ ከም ሰባት ተሳቲፎም ነይሮም። እቲ ወዲ ባሻይ ዝበሃል ይዛረብ ነይሩ እዩ። ተሳኢልኩም ጥራሕ ኣይትኺዱ፣ ኣብዚ ከማን ባይታ ክትወርዱ ክትኽእሉ ኣለኩም ገለመለ ኢሉ ፅቡቅ ተዛረቦ ዘረባ እዩ። ኣብቲ ዝኸይድ ዝነበረ ከማን ነቐፌታታት ዘካይደሉ ዝነበረ እዩ። ሕጂ ግን ከም ኣካል ኮይኑ ክዛረብ ሰሚዐዮ ኣለኹ ማለት እዩ። ወሰንቲ ኮይኖም ዝህቡ ዝነበሩ ግን፣ መሪሕነት ኮይኖም ዝህቡ ዝነበሩ ግን እቶም ዝረአናዮም ሰባት እከለን እከለን ኣስማቶም ምዝርዛር ጥራሕ ዘይኮነ ካብዚ ዝኸዱ መራሕቲ፣ ውፉይ ተኮይኑ ናይ ብርጌድ ንሓመዱ መሪሕነት ኣይኮነን፣ ግን ከም መሪሕነት ኮይኑ ይረአ፣ ከም መሪሕነት ኮይኑ ይዛረብ እዩ ማለት እዩ። እቲ ዘካይዱ ኣብዚ ሕጂ እትዮሞ ዘለዉ ከም መራሕቲ ኮይኖም ሂቦሞ ዘለዉ መግለፂ ሂቦም ዘለዉ፣ እቲ ሂቦሞ ዘለዉ ንብርጌድ ንሓመዱ ናይ ግሎባል ከም መሪሕነት ዝወከልዎ የለን። ኣነ ስጋዕ ሕጂ ዝፈልጦ ገለ ምናልባት ዘይፈልጦ ከይህሉ ሓይተ ከማን እንተኮይኑ ማን ንፁር እወ ኣካል ተወኪሎም ዝኸዱ ሰባት ዝብል ከማን ኣይረኸብኩን። ስለዚ እቲ ዝብልዎ ዘለዉ እንድሕር ኮይኑ፣ እቲ ዘካይዱ ዘውፅኦ ዘሎ ኣዋጃት እንድሕር ኮይኑ፣ ኣነ ቅኑዕ እውን ኣይኮነን፣ ቅቡል እውን ኣይኮነን። ምክንያቱ ጭውያ ኮይኑ ይረኣየኒ ንዓይ ብንፁር ኣዘራርባ። ምክንያቱ ኩሉ ሳዕ እዚ ናይ ብርጌድ ንሓመዱ ፀገማቱ እንታይ እዩ? በብከተማኡ በብሃገራቱ ስለ ዝተባህለ፣ እቲ መጀመርያ ቅርፂ ከይሓዘ ከሎ እዩ ከማን እምበር፣ ሕጂ ግን ቅርፂ ሒዙ ከሎ ብግሎባል ደረጃ መራሕቲ እንዳሃለውዎ ከለዉ ከም መራሕቲ ኮይኖም ናይ ሜድያ ሰባት ስለ ዝኾኑ ከም ፍሩያት ኮይኖም ስለ ዝረኣዩ ኣብ ዘዝተዓደምዎ መራሕቲ ኮይኖም እዮም ዝረኣዩ። ሓደ ግዜ ሲ ትግርም ዝብለካ ኣብቲ ናይ ብርጌድ ንሓመዱ ዝብል፣ ኣነ እኮ ንብርጌድ ንሓመዱ ሲ ፃዕዳ ተኸነ TDF እዩ፣ ናብ TDF ከረክቦ እየ ኢሉ ተዛረበሉ እዋናት ነይሩ። እቲ እዋን ውፉይ ማለት እዩ። ሽሙ ገሊፁ ከዛረቡ ንዓይ ዘሕፍረኒ ኣይኮነን። ምክንያቱ መን ኮይኑ እሞ ንብርጌድ ንሓመዱ ናብ TDF ከረክቦ? ዋላ ሽዑ ከማን መሊሾም ድዮም ኣብኡ ዝነበረ፣ ዋላ ጆን ብላክ ከማን ንሕና እኮ ኤርትራውያን ኢና። ደገፍ ኣብ ትግራይ ዝወርድ ዘሎ፣ ኣብ ህዝቢ ትግራይ ዝወርድ ዘሎ ግፍዒ ንቃወሞ ኢና። ንሕና ግን ከም ብርጌድ ንሓመዱ ኣንፃርቲ ዓማፅን ግፍዐኛን ዝኾነ ጉጅለ ኣብ ኤርትራ ዘሎ ንዕኡ ንምግጣም እዩ። ብሓንሳብ ኮንካ ምስ ናይ ትግራይ፣ ምክንያቱ ናይ ሓባር ፀላኢ ኣለካ፣ ብሓባር ኮንካ ክሰርሓሉ ንዝኾነ ክትገብር ትኽእል ኢኻ። እንተዘይኮነ ግን እናቱ ወተሃደር እዩ ግን ኣይትብሎን ኢኻ። ሕጂ ኣብዚኣ ዶ ሓንቲ ክሓተካ ተስፋይ? እሺ፣ ብግቡእ ምልሶ ተልየ ተስፋ ገብር። ሕጂ እንታይ ይመስለካ እታ ቀንዲ ክፈልጣ ዝደለኹ፣ ናብ ቁርብ ናብ ካልእ ሸፈፍ ትብለና ኣላ። እዚ ብግንባር ህዝባዊ ማዕበል ብርጌድ ንሓመዱ ብዕለት 8 ሰነ ዝወፀ መግለፂ ሲ ምስቲ ናትካ ጉዕዞ ናይ ቃልሲ ሲ ይኸይድ ድዩ? ትድግፎ ዲኻ እየ ክብል ደልየ። ኣብ ኣዲስ ኣበባ ኮይኖም ኣብዚ ሰዓት እዚ ሲ ከምኡ ኢሎም ምጭርሖም ሲ እስኻ እውን ከም ሓደ ኣባል ወይ ተሳታፊ ናይ ብርጌድ ንሓመዱስ ቃላትካ ድዩ ትድግፎ ዲኻ ክብል ኢለ እየ። ሕጂ መን እዩ ኣቦ ወንበር፣ መን እዩ ወኪሎም ከም ዝብሉ ዘለዉ እዚኣ ምናልባት ድሓር መፀት ነይራ፣ ግን ኦረዲ መሊስካ ኣለኻ። ሕጂስ እቲ ትሕዝቶ ብሓፈሻ ይኸይድ ድዩ ምሳኻ? ትሰማማዓሉ ዲኻ? ኦኬ፣ ፅቡቅ። እንታይ መስለካ ሕጂ፣ ንምሳሌ ኣብቲ ዝተኻየደ ኣኼባ፣ ኣብ ኣዲስ ኣበባ ኣኼባታት ክትገብር፣ ነትኡ ዘሎ መንእሰይ ከተባራብር ቅኑዕ እዩ፣ ፅቡቅ። ኮይኑ ግን ኣብኡ ኮይንካ ምስዚ ሕጂ ኣብይ ዘካይዶ ዘሎ ስራሓት ልእላውነት ኤርትራ ናይ ምድፋር፣ ቀይሕ ባሕሪ ክውንን፣ ሕጂ ወደብ ክንሓልፍ ሰርቪስ ክንረክብ ኣይኮነን። ኣዳ ዕዲዑ ቅድሚ ትማል ደጊምዎ እዩ። ቅድሚ 30 ዓመት ወደብ ኢትዮጵያ ምስኣና የሕዝነኒ እዩ እዩ ዝብል ዘሎ። ሕጂ ምስ ከምዚ ዝብል ሓይሊ ክሰርሕ እየ ማለት እንታይ ኢኻ ተፍሪ? እንታይ ኢኻ ተፍሪ? ኢትዮጵያውነት ከምቲ ኢሳያስ፣ ስምዓኒ፣ ቅያር ኢሳያስ ተደምረናል እንተኮይኑ ካልእ ሕቶ እዩ። ከምቲ ኢሳያስ ተደምረናል ኢሉ ብዙሕ ነገር ዝህቦ ዝነበረ፣ ሓይሊ ባሕሪ ኤርትራ ኣፍሪሱ ሓይሊ ባሕሪ ኢትዮጵያ ዝገብር ዝነበረ፣ ኣብይ ከዓ ንባፅዕን ንዓሰብን ብኤውሮጳ ሕብረት ዝዋህበ ሓገዛት ንኣብይ እስኻ ወዲ ኣይ እስኻ ፈርሞ ዝበሎ፣ እዚኦም ከምኡ ተደምረናል ክብሉ እንተኮይኖም ካልእ ሕቶ እዩ። እንተዘይኮነ ግን ልእላውነት ንፁር ዝኾነ መግለፂ ክህቡ ከማን ክኽእል ኣለዎ፣ ክወሃብ ክኽእል ኣለዎ ሓደ። ካልእ እዚ ኣገባብ ወሲዶሞ ዘለዉ ቁኑዕ እውን ኣይኮነን። ምክንያቱ ብርጌድ ንሓመዱ ግሎባል መሪሕነት ኣለዎ። እዚኣቶም ወሲዶሞ ዘለዉ ግን ናይ ብርጌድ ንሓመዱ ኣካላት ኢና፣ ናቱ መሪሕነት ኢና ኢሎም ዘካይድዎ ዘሎ ተኮይኑ ከዓ ቶታል ኣነ ኣይቅበሎን፣ ቁኑዕ ኣይኮነን። ኣገባቡ ዝሰሓተ ጭውያ ከዓ እዩ። ብጎድኒ ኣቲኻ ጨዊኻ መሓዝ እዩ። ክዕወት እውን ኣይኮነን፣ ክጎድእ ተዘይኮይኑ እቲ ቃልሲ። ቃልስና ጎዲእዎ ዘሎ ከዓ መመንጢልካ ዘዘዓኹኸ መንጢልካ ብርእሱ መሓዝ ስለ ዝኾነ እዩ። ምክንያቱ ንሕግን ብሕጋውነትን እንዳተቃለስካ ሕጊ ጥሒሱ ጨውዩ ንሕና ኢና ዝብል ተኮይኑ ከምዚ ናይ ውድባት ሓደ ቆጭ ኢሎም ዘፍርስዎ ዘለዉ እዚ እውን ሓደ ኣካል ናቱ ኮይኑ እዩ ዝረኣየኒ። ኣነ ንዓይ እቲ ዝህቦ ዘለዉ ቅቡል ኣይኮነን፣ ኣይሰማምዓሉን ከ። ምክንያቱ ዘዕግብ ሓቲተ እውን መልሲ ይረኸብኩሉን። እቶም ኣብኡ ዝኸዱ ከዓ መራሕቲ ናይ ግሎባል ናይቲ ናይ ብርጌድ ንሓመዱ ኮይኖም መሪሕነታት ኣይኮኑን። እቲ ዝህብዎ ዘለዉ ከዓ እቲ ኩሉ ብምሉእ እቲ ንዓይ እቲ ዝህብዎ ዝነበሩ ከማን ንዓይ is not ክስታት ኣይኮነን። ሕጋውነት ዘይሓለወ ከማን እዩ። እዚአን ክልተ ንፁር እቲ ዝህቦ ዘለኹ ንፁር ክኸውን ተስፋ ገብር። ኣብዚ ቅድሚ ቁሩብ ሰሙናት፣ ክልተ ሰሙን ገለ ገብር፣ ኣቦ ወንበር ናይ ግሎባል ናይ ብርጌድ ንሓመዱ ምፂና ኣብዚ ሓቲትናዮ ነይርና። ንሱ ቃል ክህብ ከሎ ኣብዚ እንታይ ኢሉ? ቃልሲ ናይ ብርጌድ ንሓመዱ ብፍላይ ካብ ኢትዮጵያ ተበጊስካ ዝኽየድ ዋላ ምስ ዶክተር ኣብይ ብሓንሳብ ኮንካሲ ብልፅግና፣ እወ። እወ፣ ብልፅግና ዝኣተናሉ ፕሮሚስ ከም ዘየለ ሓደ፣ ካልኣይ ሓንቲ ሴንቲሜተር ናይ ልኡላውነት ኤርትራ ክድፈረልና ከም ዘይንደሊ፣ ባዕልና ተዘይኮይኑ ካብኦም ወላ ሓንቲ ኣይንደልን ኢና እዩ ክብል ተሰሚዑ ኣብዚ ማለት እየ። እወ፣ ፅቡቅ ኣላ። ተረዲኻኒ? እወ። ኣነ እውን ሰሚዐ እየ። እወ፣ ሕጂ እታ ኣብኣ ኮይንካ ምቅላስ ምስ ኣብይ ስለ ዝኾነ ድዩ? ቅድሚኦም እኮ ኢሳያስ እዩ ምስ ኣብይ ዝሰርሕ ነይሩ። እንካ ስልጣን ተረከበኒ ኢልዎ። ተረዲኻኒ? እወ። ሶ ሕጂስ እዞም ተቃለስቲ ኤርትራውያን እንድሕር ኢሳያስ ምስ ትግራይ እንድሕር ሰርሕ ኣሎ ሲ ምስ ፓርቲ ናይ ትግራይ ምስኦም ኮይኖም ክሰርሑ ይክእሉን እዮም። ፀገም እያ። ተረዲእካ? ሕጂ ኣበይ ከይዶም ደኣ እሞ ክቃለሱ? ናበይ እዮም ክኸዱ ዘለዎም? ውፁ ካብ ኢትዮጵያ ዲኻ ትብሎም ዘለኻ? ምክንያቱ ሲ ኣብይ ሕልሙ ኩሉ ሻብ ባሕሪ ምዃና ትፈልጥ ኢኻ። ንምስ ኣብይ ወይ ከዓ ምስ መንግስቲ ኢትዮጵያ ከዓ ፅባሕ ንግሆ ዲሞክራሲያዊት ኤርትራ ምስ መፀት ንለውጢ ዝተቃለስናዮ ምስ ተሳኸዓልና ኮፍ ኢልና ብጣውላ ምስኡ ክንረዳዳእ ኮፍ ኢሉ ክሰርሕ ፀገም የብልናን እምበር መሬትና ሰሕሊፍና ባሕርና ሰሕሊፍና ይንብን ኢና ክብሉ እየ ሰሚዐዮም። ወይ ስጋ ገለኹ። ሕጂ ፅብሓኒ፣ ኦኬ፣ ኣብዚኣ ቀዳማይ ነገር ሕጂ እታ ነጥቢ ንሳ እያ። ምክንያቱ ኣቦ ወንበር ናይ ግሎባል መን ሽሙ እዚ ክፍልዝጊ ሓቀይ መን ኢኻ ትብሎ እዚ? ጥዕምዝጊ። ጥዕምዝጊ፣ ጥዕምዝጊ ኣቦ ወንበር። እዚ ኣቦ ወንበር እዚ ዘይገለፆ ኣብ ኣዲስ ኣበባ ኮይኖም ዝኣወጆ ኣዋጅ ንዑ እየ ተቃዊመ። እዚኣቶም ከዓ ንዑ ዝቃወሙ ዘለኹ፣ ንዑ ዝቃወሙ ዘለኹ እዚኣቶም እንድሕር ኮይኖም እቲ ኣብኡ ኮይንካ ምስራሕ ኣይኮነ ንፁር ከዓ ንሱ ናይ ግሎባል ከዓ ደረቱ ቀይሕ መስመር ዘይሰገረ ባይታ መቃለሲ ባይታ ንክህበካ ኣዲስ ኣበባ ኮንካ እኮ ይኮነን ንኤርትራ ክተብል ተኮንካ እኮ ኣብ ትግራይ ብትግራይ ኣብ ትግራይ ኢኻ ክትከውን ዘለካ፣ ብዓፋር እዩ ዘለካ ንኤርትራ ምስ ኤርትራ ዘራኽብ እምበር ኣብ ኣዲስ ኣበባ ኮንካ መሸወጓ ካብ ኤሮጳ ናብኡ ይቐርብ። እወ ተረዲእኒ፣ ግን ኣብ ትግራይ ኣብዚ ሰዓት እዚ ግን ምቹእ ኣይኮነን። እወ ነፅርሓን ሰምዓት ተረዲእካ ኣሎ፣ ድሓን ተረዲእካ ኣሎ፣ ክመፀካ ኢና ኣብኡ። ሕጂ ኣበይ ኮይኖም ኢሳያስ ምስቲኦም ኮይኑ ገብሮ? ሕጂ ንሕና እኮ ምስ ኣብይ ኮይኑ ኢሳያስ ክሰርሕ ከሎ ካብ መጀመርቱ ካብ ኣስመራ ዝጀመርዎ ኣትሒዝና ኮይና ተቃዊምና። እንታይ እዩ ተቃውሞ መስለካ? ንሰላም ዘይኮነ ብተደምረና እዩ። ተደምረ እንታይ ማለት ተደምረና? ክንድመር ኣይኮናን ተቃሊስና። ክንድመር ኣይኮነን ተቃሊስና። ኣዲስ ኣበባ ከይዱ ከዓ እስኻ ምርሓና ምስ በለ እኮ ይኣክል እንታይ ተላዒሉ? ምንቅስቃስ ይኣክል ተላዕለ እኮ ሽዑ ንሱ እዩ። እቲ ተደምረናል ነቲ ህዝቢ ከርስኖ ፀኒሑስ ኣብ ሓፂር ግዜ ከዓ ንኣዲስ ኣበባ ከይዱ ባዕሉ ኣይከሰርናን፣ ናይ 25 ናይ 27 ዓመት ክሳራና መሊስናዮ ኢና ኢሉ። እንታይ ማለት እዩ ሽዑ? 25 ረፈረንዱም ዘካየድናሉ፣ 27 ኤርትራ ነፃ ዝወፀትሉ እዩ ነይሩ። ሕጂ እስኻ ምርሓና ክልተ ህዝቢ እዩ ዝብል ታሪክ ዘይፈልጥ ምስ በለ ይኣክል ማዕበል ብምሉእ እዩ ተላዒሉ ሽዑ። ኣይኮነን ዶ ኣብ ደላይ ፍትሒ ተቃዋሚ ዝነበረሲ ኣካላት ናይቲ ስርዓት ደገፍ ዝነበሩ ንሕና ዶብ ይተሓንፀፅ እዩ ነይሩ እምበር ክንድመር ኣይኮናን፣ ዶብና ስለ ዘይተሓንፀፀ ተባሂሉ እዚ ኩሉ ዝተላዕለሉ እኮ እዩ። ሕጂ እውን እቲ ንብሎ ዘለና እኮ ኢሳያስ ናይ ሰላም ስለ ዘይኮነ እምበር ምስ ሰላም ዘይኮነ። ሕጂ ኣብዚ ናይ ኣብይ እንድሕር ኮይኑ እውን ዝገደደ ኢሳያስ ከዓ ኢሳያስ ዘውረሶ፣ ኢሳያስ ዘዘኻኸሮ ናይ ዶብ ጉዳይ፣ ናይ ባድመ ጉዳይ ዘገድስ ኣይኮነን፣ እሱ እውን ኣየባእሰናን ኢሉ ተዛሪቡ ኢሳያስ ባዕሉ ማለት እዩ። 20 ዓመት ኦቮል 20 ዓመት ኣይ ኩናት ኣይ ሰላም ገይሩ ሒዝዎ ዝነበረ ሲ ኣብይ እኮ ብዛዕባ ናይ እቲ ውዕል ኣልጀርስ ክትግበር እዩ መፂዎ። ኢሳያስ ግን ኖ ኢሉ ናይ ባሕሪ ስእሊ ሂቡ ኣሕዋት ኢና ኢሉ፣ እዚ ስለ ዝበለ ኢና ተቃዊምናዮ እኮ። ሕጂ ከዓ መልክዕ ቀይሩ ከምኡ ዝብሉ ድሕር ኮይኖም ኢሉ እኳ ጥዑም ዝግ እኮ ኢሉ፣ ንሕና ሲ ናይ መቃለሲ ባይታ ንክንረክብ ደኣልና ከድና እምበር ልእላውነትና ንክደፍር እንድሕር ኮይኑ ምስ ኣብይ የለና እኮ ኢሉ ዓው ኢሉ ኣዳዕዲዑ። ፅቡቅ፣ እዚኣቶም ከዓ ናይዞም ሕጂ ትማሊ ኣዋጅ ዝነበረ ግን ኣነ እቲ ጋባብ ዝበልዎ እምበር ምስ ኣብይ ሰሪሕና ልእላውነት ኤርትራ ነረኪብና ኣይሰማዕኩን፣ ከምኡ ክብሉ ኣይሰማዕኩን። ከምኡ ክብሉ ኣይሰማዕኩን። ግን እዚ ሕጂ ግን ኣዳዕዲዑ ኣብይ ትማሊ እውን ደጊምዎ፣ ትማሊ እውን ደጊምዎ ኣሎ። እዚ ደጊምዎ ዘሎ ከዓ ንዕኡ መነፀሪ ክኸውን ኣብኡ ክተብል ድሕር ኮንካ ኣብይ ነፃ ዕድል ሂቦም ሓደ ብንፁር ኣገባብ ከዓ ክገብርዎ እንተኮይኖም እምበር መቃለሲ ባይታ ኣብ ዝኾነ ክትቃለስ እኮ ኣይኮነን ዶ ኣብ ኢትዮጵያ፣ ኣብ ከባቢና እኮ ዝያዳ ዝሓሸ ኣብ ኢትዮጵያ፣ ካብ ኢትዮጵያ ናብ ኢትዮጵያ እውን ትመርፆ ኣሎ ከም ዝበለካ ኣብ ትግራይ፣ ኣብ ናይ ብዚ ናይ ዓፋር ከባቢ ዓሰብ ዘሎ ማለት እዩ። ብሱዳን ወገን ከዓ ኩነታት እዚ እዩ ዝብለካ። ሕጂ ካብኡ ክወፁ ኣለዎም ኣይኮንኩ ዝብል ዘለኹ፣ እቲ ዘሎ ክወፅእ ግን ኣገባብ ቃልስኻ ግን ብኸመይ ሓደ ኣገባብ ሓሊኻ መሪሕነት እንዳሃለወ ጥዑምዝጊ ክእውጆ ነይሩ እኮ። ጥዑምዝጊ መግለፂ ክህብ ዘለዎ እኮ። እሱን ምስኡ ዘለውን መሪሕነታት ዘለዉ እኮ እዮም። እዚኦም ግን የለውን። እዚኦም ስለ ዘየለዉ ኣሰራርሕኦም እዩ ደስ ዘይበለካ ብሓፂሩ እምበር ኣብኡ ኮይኖም ምቅላሶምሲ ኣይትቃወሞን ኢኻ። ኣብ ኮንካ ትቃለስ እሞ ናይ መቃለሲ ባይታ እኮ ኣብ ዝኾነ ኮንካ ትቃለስ ትኽእል ኢኻ። ጥራሕ ግን ኣዳዕዲዕካ ንፁር ዝኾነ ኣብይ ደጋጊሙ ይዛረበሉ ኣሎ። እዚ ደጋጊሙ ይዛረበሉ ዘሎ እኮ። ንሕና ኢትዮጵያ ሲ 30 ዓመት ትማሊ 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 እዩ ደጊምዎ እኮ። 30 ዓመት፣ ቅድሚ 30 ዓመት ኢትዮጵያ ወደብ ምስኣና፣ ወናኒት ወደባት ዝነበረት፣ ክልተ ወደባት ዝነበረት ምስኣና የሕዝነኒ እዩ እዩ ዝብል ዘሎ። እሱ ደኣ ከም ዝሓዘነ ተርፍ እሱ እኮ ኣይኮነን እቲ ኣይኮነ፣ ኖ ኖ፣ ከም ዝሓዘነ ተረፍ ዘይኮነ ብግብሪ እንተ ብፍቶት እንተ ብሓይሊ ንሱ ጥራሕ ዘይኮነ ሓደ ካልእ ኣብቲ ብልፅግና ዘለዉ ሰልፍታት ልእላውነት ኤርትራ ንሕና ኣይንኣምንና ዝብሉ ከዓ ክዛረቡ ክብሉ ከማን ኣለዉ ከምኡ ዘለዉ። ብዛዕባ እዚ ብዛዕባ ዘለዉ ሓደ ካልእ ኣምባሳደር ናይ ኣሜሪካ ዝኾነ መእረምታ ክገብረሉ ክኽእል ኣለዎ። ነቲ ኣብይ ዝብሎ ዘሎ ዘራጉድ ዝሃቦ ክሳያት ኣሎ። ዘራጎድ መራጎዲ ዝኾነ ፅሑፍ ዘውፅኦ ኣሎ። ኢትዮጵያ ሲ ኣፍ ደገ ባሕሪ ትሓቶ ዘላ ክትረክብ ኣለዋ እዩ ዝብል ዘሎ እኮ። ኣፍ ደገ ባሕሪ ክትረክብ ድሕር ኮይና እኮ ብሕጋውን ኣገባብን ጥራሕ እዩ። ብተዘዋዋሪ እንካን ሃባኒ ንሕና መቅረብካሉ ኢና። እወ ተስፋይ፣ ሕጂ ኣዚርካ እንድሕር ሓሲብካዮ ዝመፀ ተመፀ ኩሉ ሻብ at the end of the day ንኣብነት ዕግርግር ይመፅእ፣ ሰሓቦ ክተቶ መፅእ፣ ዘይምርድዳእ መፅእ፣ ኩሉ ሻብ ኢሳያስ ይስሕቕ ኣብ መጨረሽኡ። ተረዲኻን? ምክንያቱስ ክቃለሱ በዚ ከምዚ ስለ ዝበሉ፣ እዚኦም ከምዚ ስለ ዝገበሩ ገለመለ በዚ ክኣትዉ የብሎምን፣ ከምዚ ኢሎም ሃገር ይሸጡ ኣለዉ፣ ከምዚ የረክብዋ ኣለዉ። ኢሳያስ ግን ድላይ እዩ ዝገብር። ተረዲኻኒ? እወ፣ ግን ኣብዚ ግን ዮናታን ኣብዚ ሓንቲ ነገር ኣብኡ ከለካ ስለምንታይ ብለካ ሕጂ ናህና ኣገባብና ስለ ንጋገ እኮ ኢና። ንሕና እቲ ኣገባብ ቃልስና ብፅፈት ክንሕዞ ክንክእል እኮ ኣለና። ብንፁር ዝኾነ ከምቲ ኢሳያስ መስመሩ ሒዙ ዘድልዮ ነገር ገብር፣ ንሕና እንድሕር ኮይና ከዓ ብንፁርን ብሕጋውነትን ኣገባባታት ዘማልአን ጎጎይኻ ውልቀ ሰባት ድዩ መሪሕነት ድዩ ስለ ዝፈለጥካ ኣነ መራሒ ኢልካ ክትውንን እንድሕር ትብል ኮይንካ እሞ ምሳኹም ተሰማሚዕና ዝበልኩምና ክንገብር ኢና። ስማዕ፣ ስለ ዝበለ ጥራሕ ዘይኮነ ዓሰብ ተልኩም ሕራይ ንብሎም፣ ባፅዕ ተልኩም ሕራይ ንብሎም። ኣነ ድሓር ምስ ሓዝና ግን ዋ ኖ ኖ ሕራይ ኢልናኩም ነርና፣ ሕጂ ግን ተጣዒ ከምዚ ዝብሉ ሰባት ኣብ ላዕሊ መፂኦም ክመፁ ከለዉ እኮ ንኢሳያስ ዝጠቕሞ ገብሮ ዶ ይገብሮ ካልእ ሕቶ እንድዩ። ግን ንኢሳያስ ዝጥቀም ስራሓት፣ ንኢሳያስ ዝጠቅም ቃላት ሰባት ይብሉ። እዚኣቶም መራሕቲ ኮይኖም ከዓ ስለ ዝረኣዩ። መራሕቲ ኮይና ኢና ኢሎም ከዓ ስለ ዝዛረቡ ከም ተራ ከምዚ ሕጂ ኣነ ኣብ መሪሕነት ኣይኮንኩን፣ ርእይቶ እየ ዝህብ ዘለኹ። እወ። መሪሕነት መራሒ ኮይነ ክዛረብ ዘለኹ ርእይቶ እየ ዝህብ ዘለኹ። መራሒ ኮይነ እንድሕር ዓቕመይ ይዕበ ይንኣስ ብዘይገድስ ኣብ መሪሕነት እየ ኢለ እንድሕር ዛረብ ኣልየ ኮይነ ግን ነቲ ዝዛረቦ ዘለኹ ነቲ ሒዘ ዘለኹ ዕላማ ዝሃርም ቃል እንድሕር ውፅኤ ነቲ ዕላማ የፍርሶ ኣለኹ። ስለዚ ኢሳያስ ዝጥቀመሉ ቃላት ከዓ ነዚ እዩ። ንሱ ዝገበሮ ስማዕ፣ እሱ ዝገበሮ እኮ ጌጋ ጥራሕ ዘይኮነስ በደል እዩ ከማን ገይሩ። ኣብ ኣዲስ ኣበባ እኮ ክተርፍ ነይርዎ። ንሓደ መራሒ ኣበይ ዓለም ሰሚዕካ ኣይኮነን ዶ መሰንፃርካሲ ምስ ትሰማምዖ ሃገር እውን እስኻ መራሒና ዝብል መራሒ ተሰሚዑ እኮ ይፈልጥ ድዩ? ኣዲስ ኣበባ ከይዱ እስኻ መራሒና ክብል ከሎ እኮ ወይ ደኣ እቲ ደንበ ተቃውሞ ጥርኑፍ ሓይሊ የብሉ ኮይኑ እቲ ኣብ ዓዲ ዘለዉ ጀነራላት ከዓ ሕማቃት ብሽምሻት ኮይኖም እምበር ኮሎ እኮ ይሸይጥዎም። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ምሳና ተስፋይ ተኽለ ወይ ከዓ ባዚት ወይ ከዓ ከምዚ ንሕና ኢልና ንፅውዖ ባዚቶ እዩ ምሳና ዘሎ፣ ኣዳላዊ መደብ ራድዮ ኤርትራ ሽቱትጋርትን ከባቢኣን። ተስፋይ ሕጂ ዳርጋ ዝነፀረለ ይመስለኒ፣ ከምዛ ዝተረዳእትኒ ይጋገ ተለኹ ኩሉ ሻብ ፕሊስ ኣርመኒ ኢኻ። ኦኬ፣ እዚ ኣብ ኣዲስ ኣበባ ዝወፀ ኣዋጅ ግንባር ህዝባዊ ማዕበል ብርጌድ ንሓመዱ ብ8 ሰነ ማለት እዩ፣ ከም ጭውያ ናይ ብርጌድ ንሓመዱ ትስኻ ትኣምነሉ ከም ምዃኑ ተጨዊና ኢኻ ትብለን ዘለኻ። ልክዕ ኣለኹ ዋላ? እወ፣ ኣነ እሱ ከም ጭውያ እየ ዝሪኦ። ምኽንያቱ ነጊረካ እኮ መሪሕነት ሲ ጥዑም እዝጊ ኣቦ ወንበር ናይ ግሎባል፣ ካልኦት ከዓ ምስኡ ኣለዉ፣ ናይ ፋይናንስ ኣለዉ፣ ናቱ ምክትላት ኣሎ፣ ናይ ዜና ኣካላት ኣለዉ፣ ፈፀምቲ ኣካላት ኣለዉ ብሓፂሩ። እዚ ዝወፅኡ ዘሎ ኣዋጅ ብፈፀምቲ ኣካላት ናይ ግሎባል ኮይኑ ይወፅ ዘሎ። ናይ እዞም ሰባት እዚኣቶም ግን ከምኡ ገይሮሞ ዘሎ ናይ ጭውያ ቅርፂ ሒዙ ዘሎ ኣገባብን ሕግን ዝጠሓሰ እዩ። ሓደ እዚኣ። ካልኣይ እቲ ንዕኡ ምቅዋም፣ እቲ ናብኡ ምኻድ ሕጋውነት ዝተሓዘ እምበር ኣብ ኣዲስ ኣበባ ኮይንካ ዘሎ ምንቅስቃስ፣ ስማዕ፣ ደጊመ ከብርሆ ዝደሊ፣ ደጊመ ከብርሆ ዝደሊ፣ ስጋዕ ዘለና ሓበሬታ ዋላ ካብ ኣዲስ ኣበባ እውን ሓዚ መራሕቲ ኣብ ኢትዮጵያ ዘሎ መሪሕነት ዋላ ሓደ ካብኣቶም ምስኦም ኣይነበረን። ሕጂ ኣብ ኣዲስ ኣበባ እንዳሃለኻ መራሕቲ ናይ ኢትዮጵያ፣ ኣብ ኢትዮጵያ ዘሎ ብርጌድ ንሓመዱ ነብሱ ዝኸኣለ ኣካል ኣለዉ። በንጻሩ እኳ ደኣ ዝሰማዕኽዎ እቲ ድሓን ቀሲኻ ክመጽእ ዝኽእል ንዓቶም ከይጸንበርካ ዝግበር ዋላ ንዕኦም ከይተረፈ እዩ ጭውያ። ሓደ ምኽንያቱ እሳቶም ርክባት ስለ ዘለዎም ምስቶም ኣብኡ ዘለዉ ሰበ ስልጣናት፣ ነቶም ኣብኡ ዘለዉ መሳኪን ቆልዑት ከዓ ታህዲድ ከይተረፈ እውን ከም ዘሎ እዩ ሰሚዐ ዘለኹ ማለት እዩ። ብዙሕ ብዙሕ እንዲኻ ትሰምዕ። ብዙሕ፣ ኖ፣ ኖ፣ ዘይቁኑዕ ኣነ እውን ተስፋ ሓወይ ኣጊደ ክነግረካ፣ ዕድመ ዘይገበርኩሎም ኣይኮኑ ነቶም ኩሎም ኣብኡ ዝዛረቡ ዘለዉ፣ ግን ዕድል ኣይገበርኩን፣ ኣብዚ ኣይሰለጠንን ክመፁ ማለት እዩ። ተረዲእካ? ኦኬ፣ ሕጂ ኣብዚኣ ንፁር ንፁር ፅንሓኒ፣ ንፁር ንፁር ኢልካያ ዘለኻ፣ እቶም ኣብኣ ገይሮም ዘለዉ ኩሎም ደጊሞም ኣውፅኦሞ ዘሎ ኣዋጅ ኣይናይ መስርዕን ኣይናይ ቅርፅን ሒዙ እዩ። ጉለባል ኢሎም ኣውፅኦሞ ዘለዉ ንመን ዝወከለ እዩ? ካልእ ጉለባል ናይ ብርጌድ ንሓመዱ ኣሎ ድዩ ኮይኑስ ዋላስ ነቲ ዓለም ለኻዊ ሰብ ዝፈልጦ እዩ? ኣነ ኣካል ይብል ኣለኹ። ዋላ ተስፋይ ተኽለ ከም ዝብል ነይሩ፣ ኣካል ናይቲ ብርጌድ ንሓመዱ እዩ። ደሓን ክረኽቦም እንደገና ደጊመ ግዜ። እወ፣ ደሓን ነዚኦም ዓዲምካ ኣምፃዮ። ዝኣክል መልሲ ይሃብሉ እየ ክብል ደሊ ዘለኹ። እዚ እቲ ስጋዕ ዘሎ። ምክንያቱ ብጣዕሚ እንዳሓዘውንኩ እየ፣ እንዳሓዘውንኩ እየ። ምክንያቱ እቲ ቆይቂ ሕጂ ከምዚ ቆይቅን ከምዚ ምዕንቃፍን ጌርካ ዝዝረብ ሰባት ኣሎ። ምዕንቃፍ ግን ጠንቂ ደኣሉ እምበር ኣነ ሳዕቤን እምበር ጠንቂ ኣይኮነን። ሕጂ እዚ ጠንቂ ንሳቶም እዮም። እዚ ሕጂ ዝብሎ ዘለና ኣነ ጥራሕ ዘይኮንኩ ብዙሓት ሰባት ዛረብዎ ኣለዉ። እሳቶም ዝፈጠርዎ ጠንቂ እዚ ሳዕቤናት ዝመፅእ ኣሎ ማለት እዩ። ናበይ ከምፅእ ሕጂ ምግምማዓት፣ ምክፍፋላት ነቲ ቃልሲ ናይ ብርጌድ ንሓመዱ እንድሕር ኮይኑ ደገፍትን ተቃወምትን ከማን ኣብዚ ክፍጠር ማለት እዩ። ከምቲ ኣብ ኩናት ኣብ ትግራይ ዝነበሮ ደንበ ተቃውሞ ገሊኡ ምስ ሰራዊትና ክብል ዝኸኣለ፣ ገሊኡ ከዓ ኣብ መስመሩ ጠጠው ዝበለ፣ እዚ እውን ከምኡ ዓይነት መልክዕ ዘምፅእ ዘሎ ኣተሓሕዛ እዩ። ስለዚ እዚታት እዩ ከምዚ ሕጂ ክልተ ክፋላት ዝረአ ዘሎ። ዋላ ኣብኡ ክትሪኦ ከለካ እኮ ከምዚ ክልተ ክፋላት ዘሎ እኮ ሕጂ እቲ ናይ ተጋሩ ናይ ዋላ ንህወሓት ዝበሃል በዓል ጌታቸው ናብ ብልፅግና ከይዱ ኣሎ። እቲ ሓደ ከዓ ምስ ናይ ኣስመራ ርክባት ይግበር ኣሎ ዝበሃል ዘሎ። ንሕና እቲ ናይ ኤርትራውያን እውን ኣብ ከምኡ ዓይነት ዝመፅእ ዘሎ ግን ንፁር ዝኾነ ግን ንፁር ዝኾነ ካብዚ ናይ ተቃውሞ ካብ ደላይ ፍትሒ ኮይኑ ዝኣክል ነቲ ናይ ሰላም ዝደሊ እዚ ናይ ፅምዶ ዝበሃል ዘሎ እንድሕር ኮይኑ ከዓ ኩሉ ፖለቲካዊ ተንታኒ ድዩ፣ ነቲ ኩናት ዝከታተል ድዩ፣ ብጥርኑፍ ኮይኑ ዝንቀሳቐስ ድዩ፣ እዚ ዳግማይ ጌም ኦቨር ወያነ፣ ዳግማይ ጌም ኦቨር ኣራት ኪሎ ስለ ዝኾነ እዩ እቲ ተቃውሞታት ዘሎ። ናይ ብሓቂ ክትከውን እንተኮይና ከስምረላ መደምደምታ ካብ ደለይቲ ፍትሒ ኣብ ደገ ዘሎ፣ ኣብ ውሽጢ የለን እንድዩ፣ ካብ ኣብ ደገ ዘሎ ይፀንብሩሉ ቁኑዕ ሰላም ክኸውን። ኤርትራዊ መጀመርያ ከዓ ልዕሊ ኩሉ ከዓ ኣብ ኤርትራውያን ሓድነት ከማን ክመፅእ ዘለዎ እዩ። ተጋሩ እኮ ኣብ ሓደ እዮም ዘለዉ ንሳቶም፣ እቲ ህዝቢ ከም ህዝቢ ድሕር ኮይኑ ድሕር ናቶም ገዲፈ ተጋሩ ናቶም ኣለዎም። ንሕና ግን ናይ ሓቂ ሰላም ክኸውን ድሕር ኮይኑ፣ ተዘይኮነ ግን እዚኣ ስለምንታይ ኣነ እቃወም ኣለኹ ሕጂ ነዚ? ከምታ ጌም ኦቨር ወያነ ሰላም ምስቲ መንግስቲ ናይ ኢትዮጵያ እንዳገበረ ጌም ኦቨር ወያነ ዝበላ ሕጂ እውን ዝግበር ዘላ ጌም ኦቨር ኣብይ ብልፅግና ንምባል ደኣ እምበር ናይ ብሓቂ ንሰላም እውን ኣይኮነን። ሰላም ምስ ኩሉ እዩ ዘድልና። ሰላም ምስ ህዝቢ ትግራይ፣ ሰላም ምስ ናይ ህዝቢ ኢትዮጵያ ብጠቕላላ ብምሉእ። ኩናት ይኣክል ክንብል ንእግሪ መገደይ ከም እግሪ መገደይ ክፅውዖ ዝደሊ ኢትዮጵያውያን እቶም ናይ ፖለቲካል ሓይልታት ዘለዉ ኩናት ደው በል እብለዉ። ኤርትራውያን ከዓ ኩልና ብሓባር ሕጂ እውን ዳግማይ ኩናት ከይመፅእ፣ ዳግማይ ኩናት ከይመፅእ ንኩናት እምቢ ንኩናት እወ ንሰላም ኢልካ ንኩሉ ክኹነን ዘለዎ ኤርትራውያን ኢትዮጵያውያን ብሓንሳብ ኮንካ ነዚ ኣፅናቲ ጉጅለ ይኹን እቲ ሓደ እውን ኣፅናትን ኣብራስን እዩ፣ ካብኡ ዝፍለ ኣይኮነን። ምክንያቱ ዓድን ሃገርን ዝበቲ ዘሎ ናይ ኢትዮጵያ ኮይኑ ናይ ብልፅግና እንድሕር ኮይኑ ኣብይ ከማን ዘካይዶ ዘሎ ብዘይ ንሕስያ ዝሃርም ዘሎ ማለት እዩ። ኣንፃር እዚኣቶም ብሓባር እቲ ህዝቢ ብሓባር ህዝቢ ኤርትራን ህዝቢ ኢትዮጵያን ብጠቕላላ ተጋሩ ኢትዮጵያውያን ስጋብ በይኖም ሃገር ዝኾኑ ዋላ ምስ ተጋሩ ጀሚርካ ማለት እዩ። እዚ ብሓባር ኮንካ ሓደ ፀዋዒት ከማን ክግበሩ ንእግሪ መገደይ መልእክተይ ከተሓላልፍ ይደሊ። ብሓባር ኮይኖም እምቢ ንኩናት እወ ንሰላም፣ ቁኑዕ ፅምዶ ንሰላም ክንብል እዚኣ ክብል ይደሊ። ተረፈ የቐንየለይ ክብለካ ይደሊ ነዚ ዕድልቲ ዝሃብካኒ። ተስፋ ገብር ከዓ መቸም እቲ መልእኽቲ ሰብ ብፅቡቅ ዝርድኦ ክኸውን፣ እቲ መልእኽቲ ንሰብ ዝርድኦን ከምቲ ዝሓስቦ ዘለኹ ኮይኑ ኣብቲ ሰባት ከዓ ክተሓላለፍ። ሰዓል ሒዙ ዘሎ እቲ ጎረረይ ተረዲኣ። ምሳና ተስፋይ ተኽለ ካብ ከተማ ገፒንገን ጀርመን ኣዳላዊ ራድዮ ኤርትራ ሽቱትጋርትን ከባቢኣን እዩ ጸኒሑ። ተስፋይ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ከዓ ስለቲ ወርቃዊ ግዜኻ ኣመስግነካ ፈቱ። Vielen, vielen Dank. ቢተ ቢተ የቐንየለይ። ኣነ እውን ንዓኻን ንሬድዮ ኤረናን ንመሳርሕትኻን ኩሎም የቐንየለይ።